ዝመረጻ ጓል ሄዋን። ጸሓፊ መንሱር ናፍዕ። ኣቕራቢ ሃብቶም ሓጎስ። ሓሙሻይ ክፋል። ሰላም ጽቡቕ ኣንፈት ሂባትኒ ስለ ዘላ፣ ዕላልና ቁጠባ ክኸውን ኣለዎ። ኣብ መወዳእታ ንኽልቴኹም ገዲፈኩም ክኸይድ እየ። ስለ ዝኾንኩ፣ ዕላል ምፍጣር ከይትሓምቕ ኣተንባህኩሉ። ግና ንሓዳር ደልየያ ከም ዘለኹ ነጊርካያ ዲኻ? ኣይነገርክዋን። ማዕረ ክንድኡ ክንጎየ ኣይደለኹን። ቅድሚኡ ንሳ ክትፈልጣ፣ ብኣንጻሩ ንሳ እውን ክትፈልጠካ እዩ ጽቡቕ። ከምኡ ክፈጥር እንተኾይነ ድማ ብዕላል እዩ ዝፍጠር። ከይሓፈርካ መጻኢ መደብካ ኣዕልላ በልክዎ። ንሱስ ሓቅኻ ኢኻ። እምሃጽዮን ምስ ሓሳባተይ ተሰማምዐ። ግና ምስ መጸት ኣላልይ ኣቢልካኒ ከይትኸይድ። ቁሩብ ብዕላል ጀምር ከተብለኒ ኣለካ። ምኽንያቱ ኣነ ከም ትፈልጠኒ ከምዚታት ጉዳይ ምስ ጓል ኣዕሊለ ኣይፈልጥን። ተማሕጸነኒ። ኖ፣ ፈለማ ጽቡቕ ገይረ ከላልየኩም እየ። እቲ ዕላል ድማ ናይ ሓባር ኢና ንገብሮ። ኣብ መወዳእታ ግና እቲ ጉዳይ ናትካ እዩ። ናተይ ህላወ ፈለማ ጥራይ ዝኸውን። ዕላል ምፍጣር ተለማመድ። ጓል ካብ ዕላል ወጻኢ ዝምስጣ ውሑድ እዩ። ስለዚ ብዝተኻእለካ መጠን ከተዕልል ፈትን። በልክዎ ንዕላል ሓሲቡሉ ክመጽእ እናተማሕጸንኩ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ እታ ምስ ሰላም ዝተቋጸርኩላ መዓልቲ ኣኸለት። ኣነን እምሃጽዮን ሓወይን ብሓባር ኢና ናብ ቦታ ቆጸራ ገስጊስና። ከም ዝፈራሕክዎ ኣይኮነን። እቲ ስክፍታ ፈጢርለይ ዝነበረ ሓወይ ብኹልንትናኡ ገሪሙ እዩ ናብቲ ቦታ ቆጸራ ተበጊሱ። ከምኡ ኮይኑ ዝረኣኹሉ ኣጋጣሚ ፈጺመ ኣይዝክርን። ከምኡ ሓይሊ ስለ ዘለዎ እንቋዕ ኣዋልድሲ ተፈጥራ ዝብል ስምዒት ኣብ ልበይ ነበረ። ጓል ስለ ዝቖጸረና ጥራይ እዩ ነብሱ ከልዕል ክኢሉ። ብዙሓት ከም ሓወይ ዝኣመሰሉ መናእሰያት ከም ዘለዉ ድማ ኣብ ሓሳበይ ኣሰላሰልኩ። ምኽንያቱ ጓል ምስ ቆጸሩ ነብሶም ዝዝክሩ ሰባት ስለ ዝፈልጥ። ማህጼን ሓወይ፣ ቤላ መጺእኻ? በልክዎ ፍናን ክህቦ ብምሕሳብ። ርኹብ ነይሩ እንተዝኸውንስ እንታይ ምገበረ ዝብል ስምዒት ዘይፈጠረለይ ኣይኮነን። ምስክናይ ሓወይ ኣብ ክንዲ ብርእሲ ተኣማምነት ዝምልሰለይ፣ ብሕፍረት ክምስ ኢሉ ጥራይ ደነነ። ወላ ንዓይ እዩ ዝሓፍረኒ። ዓቢ ሓወይ ዘዕበየና ክንሱ፣ ስለምንታይ ከምኡ ይኸውን ኢለ ብዙሕ እዋን ዝገርመኒ እዩ። እቲ ብንእሽተይ ዝተሰከሞ ጾር ናይ ገዛና ደኣ ርእሱ ተኣማምነት መንዚዑ ሓፋር ገይርዎ ከይኸውን። ካልኦት ከምኡ ኣይኮናን፣ ዝተራእየና ክንዛረብ ድሕር ዘይንብል፣ ዘይንድግፎ ድማ ንቃወም ሰባት ኢና። ብፍላይ ኣነ ንዘይኣመንካሉ ጉዳይ ብስቕታ ዝሓልፍ መንእሰይ ኣይኮንኩን። እንታይ ኢኸ ንዘይኣመንካሉ ብስቕታ ምሕላፍ? ካብ ከምኡ ዝዓቢ ሕምቀት ዘሎ ኮይኑ ኣይስምዐንን። እምሃጼን ሓወይ ግና ባህሪ ናይ ኣሕዋት የብሉን። ካብ ልቢ እየ ዝዛረበካ ዘለኹ፣ በልክዎ ሕፍረቱ እናተቐንጠጠ ኢለ። ነብስና ኣውዲቕና እምበር ከምዚ ዶ ኮይነ ነይረ? በለኒ ብስያፍ እናጠመተ። ቅድሚ ምዝራበይ ድማ ኣሕዚንኒ ቀው ኢለ ጠመትክዎ። ስለምንታይ ነብሱ ኣውዲቑ? እንታይ ኮንካ ነብስኻ ተውድቕ? ሰብ ብሓቦን ብተስፋን ደይኮነን ዝነብር? ኢለ ግብረ መልሲ ክሰምዖ ተጸበኹ። ንሱ ግና ከም ዝሓስብ ነዊሕ ግዜ ወሰደ። ከምኡ ስምዒት ክሓድረካ የብሉን። ነብሱ ዘውድቕ ሰብ ኣብ ዝኾነ ዕዉት ክኸውን ኣይክእልን እዩ። ንስቕታኡ ከም ርዱእ ወሲደ መብርሂ ክህቦ ፈተንኩ። ኣብ ቦታ ቆጸራ በጺሕና። ሰላም እንጓል መጠን ገለ ግዜ ክትበልዕ ምዃና ከም ርዱእ ስለ ዝወሰድክዎ፣ ዘሰማምዐና ዕላል ከፈትኩ። እንተሰሊጡስ፣ መዓስ ኢና መርዓኻ ክንገብሮ? እምሃጼን ሓወይ ኣብ ክንዲ ዝምልስ ክምስ ኢሉ ጠመተኒ። ክምስታኡ ናይ ባጫ ኮይኑ ተሰሚዑኒ፣ ገጸይ ኣሲረ ጠመትክዎ። ኣርኪቡ ዝበለኒ ዝነበረ ኮይኑ ተሰምዓኒ። እንታይ ደኣ ኣይትምልስን ዲኻ? ንሰላም ምጽባይና ደስ ኣይበለካን ድዩ? ርእይቶኡ ክሰምዕ ደለኹ። እቲ ካብ ቤት ክንወጽእ እንከለና ዝነበረኒ እምነት፣ ኣብ ገጹ ብዝረኣኽዎ ስምዒት ብጥርጣረ ክቀያየር ኣይደንጉየን። እዚ ወዲ ኣብ ቅድሚ ሰላም ከሕፍረኒ ይመስለኒ፣ ፍርሕን ጥርጣረን ዓሰለኒ። እንታይ ደይፈልጥ እየ፣ ሓወይ ኣብ ልዕሊ መርዓ ጽልኢ እንተሃለዎ፣ ኣብኡ ጥራይ የብጽሓና፣ በለኒ ገጹ እናሓለወ። ደስ ከም ዘይበላኒ፣ ካብ ስምዒተይ ዘንበበ ክመስል ድማ ቀው ኢሉ ጠመተኒ። ኣብኡ ደኣ ባዕልና ኢና ክንበጽሕ እማሃጽየን። ፈረስ የብጽሕ እምበር ኣየዋግእን ዝብል ምስላ ትፈልጥ እንዲኻ? ርእሱ ብኣወንታ ነቕነቐለይ። እሞ መርዓኻ ኣብ ኢድካ እዩ ዘሎ። ክተቃላጥፎን ከተደንጉዮን ኣብ ስራሕኻ እዩ ዝምርኮስ። በልክዎ። ዕላልና ከምቲ ዝድለ ኣይዛዘምናዮን። ኣብ መንጎ ዕላልና ሰላም ናባና ክትመጽእ ኣስተውዓልኩ። ኣብ ሰዓታ ደበኽ ኢላ። ጓልን ቆዘራን መቓደውቲ ኣይኮነን ዝብል ዘረባ ኣይሰዓበቶን። ኦ፣ በልኩ ብልበይ፣ ኣዒንተይ ተኺለ እናጠመትክዋ። ኣብ ልዕሊ ጽባቐ ጽባቐ ደሚራ ብምንባራ እየ ተደኒቐ። ኣዋልድ እውን ወዲ እንተቖጺርወን ዶ ይኾና ዝጸርያ? ዝብል ሕቶ ድማ ብኣእምሮይ መጺኡ ኣስሓቐኒ። ዝኾነ ኮይኑ፣ ወላ ኣብ ገዛውትና እውን ሰላም ጽርይቲ ምዃና ጽቡቕ ገይረ እየ ዝፈልጥ። ጓል ማይ ማይ ምስ ትጨኑ፣ ኣብ ኣካላታ ቁሩብ ጨና ፈይ እንተተቢላ፣ ብዓይኒ ወዲ ሰሓብነት ዝህልዋ። ከም ዝገመትክዎ ድማ ቅድሚ ሰላም ናባና ምቕራባ፣ እቲ ጥዑም ዝተለኸየቶ ጨና እዩ በጺሑና። ብሓቂ ድማ ደስ ዝብል ስምዒት ፈጢረትለይ። ከምቲ ኣብ ልዕለይ ዝፈጠረቶ ተመስጦ፣ ኣብ ልዕሊ ሓወይ ክትፈጥር እናተመነኹ ድማ፣ ድሙቕ ሰላምታ ለጊሰ ክትቅመጥ ሓበርክዋ። እማሃጽየን ሓወይ ስምዒቱ ከመይ ከም ዝነበረ ስለ ዘየስተብሃልኩሉ፣ ክፈልጥ ኣይከኣልኩን። ኣይደንጉየን ድማ፣ ኣብ መንጎና ስቕታ ነጊሱ ተቖጻጸርና። እማሃጽየን ይበሃል ሓወይ እዩ፣ በልኩ እቲ ዝሰፈነ ስቕታ ከይቅጽል እናተመነኹ። ሰላም፣ ብምባል ንሳ እውን ስማ ኣላለየቶ። ብልክዕ ሓውካ እዩ? ናብ ቅልጡፍ ሕቶ ሰገረት። ከም ጓል መጠን ሕፍረት ብዘይብሉ ስምዒት ቀው ኢላ ጠመተቶ። ፈጺመ ርእየ ዝፈልጥ ኮይነ ኣይስምዐንን። ከም ዘይትፈልጥ ሓበረት። እማሃጽየን ንእለት ብሕፍረት ክቕበር ረኣኽዎ። ኩሉ ግዜ ስራሕ እዩ። ንሱ እውን ከም ዘይፈልጠኪ ከዕልለኒ ጸኒሑ። ግና ማይ ይሕለፎ ይሕለፎ ብዘየገድስ ሕጂ ትፋለጡ። ኣይተኸምበለን ኣይተኻዕወን ነገሩ። ሓቀይ እንድየ ሰላም? ዋዛ ኣምሲለ ሓበርክዋ። ቅድሚ ምምላሳ ክምስ ኢላ ርእሳ ኣድነነት። ክትስሕቕ እንከላ ዝያዳ ጽባቐኣ ትጎልሕ። እማሃጽየን ሓወይ ይሪኣ ዶ ይህሉ ብምባል ጠመትክዎ። ኣዒንቱ ኣብ ካልእ ከም ዝነበራ ድማ ኣስተውዓልኩ። ነገር ፈሺሉ በልኩ ብሕርቃን። እንታይ ዓይነት ልቢ ከም ዘለዎ ክርድኣኒ ኣይከኣለን። ኣብ ቅድሜና ሽኮር ጓል ተቐሚጣ እንከላ፣ ኣዒንቱ ማዕዶ ክገሻ ናይ ጥዕና ኮይኑ ኣይተሰምዐንን። ምኽንያቱ፣ ናተይ ኣድህቦ ካብ ጠመተ ሰላም ኣይረሓቐን። ሓወይ ድማ ከማይ ልቢ ወድዩ ነይሩ ብእምነተይ። እዋእ፣ ጸገም የብሉን፣ በለትኒ ሰላም ብምቕሉል ቃና። ብዙሕ ግዜ ከላልየኩም ዝሓስብ ዝነበርኩ፣ ግና እዋኑ ዘይኣኸለ ግዲ ኮይኑ ክሳብ ሕጂ ኣይሰለጠናን። ሕጂ ግና ተላሊኹም ዝምድና ክትምስርቱ እናተተስፈኹ ከተዕልሉ እንተሓደግኩኹም እንታይ ይመስለኩም? ንኽልቲኦም ኣበራርየ ጠመትክዎም። ካብ ክልቲኦም ግብረ መልሲ ዝሃበ ኣይነበረን። ሰላም ትም ክትብል ባህርያዊ ነይሩ። ናይ እማሃጽየን ግና ከይገረመኒ ኣይተረፈን። ምኽንያቱ ቅድሚ ካብ ገዛ ምውጻእና ተረዳዲእና ኢና። እንተኾነ ኣብ ገጹ ዘንብቦ ዝነበርኩ ስምዒት ከምቲ ዝተጸበኽዎ ኣይነበረን። ክገድፈኩም ዝብል ሓሳብ ምስ ኣልዓልኩ ኣዒንቱ ከንፈጥፍጥ ርእየዮ። ብርግጽ ከም ዝተዳህለ ድማ ኣስተውዓልኩ። ግን ይደሃል ኣይደሃል ክለምዶ ኣለዎ ስለ ዝበልኩ ከም ቃለይ ብድድ በልኩ። ንፈለማ እዋን ድማ ጓል ማዕረ ክንድኡ ተርዕዶ ምዃና ኣስተውዓልኩ። ምዃና ኣብ ፈለማ ንኹልና ጓል ኣፍሪሓትና ከም ዝነበረት ክከሓድ ዝኽእል ወዲ ዘሎ ኣይመስለንን። ናብ ገዛይ ክብገስ እንከለኹ ኣእምሮይ ብዙሕ ሓሳባት የሰላስል ነበረ። እማሃጽየን ሓወይ እንታይ ኮን ይገብር ይህሉ ዝብል እቲ ቀዳማይ ሕቶይ ነይሩ። ምስ ሰላም ፊት ንፊት ምስ ተፋጠጠ፣ እቲ ናይ ወዲ ኒሕ ከምጽኦ ይኽእል እዩ ዝብል ሓሳብ በቲ ሓደ ክመጸኒ እንከሎ፣ በቲ ካልእ ድማ ገዲፈዋ ክዕዘር እዩ ኣብ ዝብል ኣንጻር ስምዒት ተቖርቂረ ገዛይ በጻሕኩ። ሻድሻይ ክፋል ይቕጽል።